በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ናይ እግዚአብሔር ቤተሰብ ከመይ ኢላትኩም? አሜን። እግዚአብሔር አምላክና ዝተባረኸን ተመስገነን ይሁን። ንምንታይ ህይወትና ዘይቕይር? ንሕና ክርስቲያን ኮይና ደቂ እግዚአብሔር ኮይና ናይ ዘለኣለም ሕይወት ንኽንወርስ ተዳለና ናይ እግዚአብሔር ሰባት ህይወትና ግን ዘይሕጉስ ይኸውን። ኩሉ እንዳጾምና እንዳጸለና ቤተክርስትያን እንዳተመላለስና ህይወትና ግን ሕጉስ ዘይኮነ ይኸውን። እንታይ እዩ ምክንያቱ? ምክንያቱ ብናይ ስጋ ስራሕ ስለ ንኸይድ እዩ። መንፈሳውያን ተባሂልና ናይ እግዚአብሔር ሰባት ተባሂልናስ ስራሕና ግን ናይ ዓለም። መንፈሳውያን ተባሂልና ስራሕና ናይ ስጋ ናይ ዓለም። ናይ እግዚአብሔር ሰባት ተባሂልና ስራሕና ናይ ሰይጣን ናይ ክፉእ መንፈስ ይኸውን ማለት እዩ። ኣብ ገላትያ ምዕራፍ 5 ካብ ቁፅሪ 19 እስካብ 21 ናይ ስጋ ስራሕ ኣይትስርሑ፣ ንሳቶም ድማ ዝሙት፣ ርኩሰት፣ ጣዖት ምምላኽ እንዳለ ኩሎም ሓጢኣት እዩ። ቅትለት፣ ተንኮል፣ ክፍኣት፣ ቂም፣ ምንቀኝነት፣ ኣድመኛነት፣ መናፍቅነት እንዳለ ንብሙሉኦም ይዝርዝሮም። እዚኣቶም ክንሰርሕ ከለና ሕና እንታይ ንኸውን ማለት እዩ? ንረክስ ኣለና፣ ነብስና ትረክስ ኣላ። ስለዚ ሕጉሳት ኣይንኸውንን፣ ጭንቕንቕንቕ ይብለና። እቲ መንፈስና ስለ ዘይረጋገእ ሕጉስ ናብራ ኣይንነብርን ዘለና። ስለዚ ኣብ ክንዲ እዚ እንታይ ክንገብር ይግበአና ማለት እዩ? ናይ መንፈስ ፍረ ኢና ክነፍሪ ዘለና። ኣብታ ገላትያ ምዕራፍ 5 ቁፅሪ 22 ጀሚሩ ተዘርዘረ ናይ መንፈስ ፍረ ኣፍርዩ ይብለና ሐዋርያ ጳውሎስ። ናይ ስጋ ስራሕ ኣይትስርሑ፣ ናይ ስጋ ስራሕ ዝሰርሕ ናይ ዘለኣለም ህይወት ኣይረክብን ኢልና። ናይ መንፈስ ፍረ ግን ኣፍርዩ፣ ንሳቶም ድማ ፍቕሪ፣ ታሕጓስ፣ ሰላም፣ ትዕግስቲ፣ ልግሲ፣ ቅንዕና፣ ጽቡቕ ኣመለኻኽታ፣ እምነት፣ የዋህነት፣ ርእስኻ ምቁፅጻር እንዳለ ዘርዚርዎም ኣለዉ። እዚኣቶም ክንሰርሕ ከለና ግን ፍቕሪ ክንሕዝ ከለና፣ ሰላም ክንገብር ከለና፣ ጽቡቕ ስራሕ ናይ መንፈስ ስራሕ ክንሰርሕ ከለና ግን ህይወትና ተስተኻኸለን ዝተሓጎሰን ይኸውን እሞ ዝኸበርኩም ናይ እግዚአብሔር ቤተሰብ ሕጉስ ናብራ ክንነብር ተኾይንና ናይ መንፈስ ፍረ ነፍሪ። እስኪ ንሕና ከነዞም ናይ መንፈስ ፍረ ዲና ንሰርሕ ዘለናስ ናይ ስጋ ስራሕ። ናይ ስጋ ስራሕ ማለት እኮ ምብላዕ ምስታይ ኣይኮነን፣ ሓጢኣት ምስራሕ ናይ ስጋ ስራሕ ተባሃለ ዘሎ እሞ ናይ ስጋ ስራሕ ንሰርሕ ሰባት ንስሓ ክንኣቱ ይግበአና። ንስሓ እንተኣትየትና ሓጢኣትና ይድለተሉ፣ ድልት ይኸውነሉ፣ ይድምሰሰሉ እሞ ንስሓ ኣቲና ናይ መንፈስ ፍረ ፍሪና ናይ ዘለኣለም ህይወት ንኽንረክብ ናይ እግዚአብሔር ቅዱስ ፈቃድ ይኹነልና። ወስብሐት ለእግዚአብሔር።